ክቡራት ተኸታተልቲ፣ ካብዚ ብምቕጻል እምበኣር፣ ከምቲ ኣቐዲመ ዝበልኮ ንኡስ መደብ ጋሻ ህርመት እዩ ክህልወና። ኣብ ናይ ሎሚ ሰሙን ዓዲምናዮ ዘለና ድምጻዊ እምበኣር፣ ንድሕሪት ተመሊስና ብዙሕ ስራሕ ካብ ዘበርከቱ፣ ካብ ሜዳ ኣትሒዞም ክሳብዚ ሕጂ እዋን ዝሰርሑ ዘለዉ ድምጻውያን ሃገርና ውሑዳት ኣይኮኑን። ካብቶም ብዙሓት ድምጻውያን ሃገርና እምበኣር፣ ንሎሚ ሰሙን ዓዲምናዮ ዘለና ኣብ ስቱድዮና ጋሻ ገዲም ድምጻዊ ተስፋይ መሓሪ ፍሒራ እዩ ክኸውን። ተስፋይ መሓሪ ፍሒራ፣ ከምቲ ዝበልኮ፣ ብዙሕ ስራሕ ካብ ዘበርከቱ ድምጻውያን ሃገርና ኮይኑ፣ ቀደም ነይሩ እትብል ደርፉ ኣብዚ ዝሓለፈ እዋን ሓዳሽ ስራሕ ሰሪሑ ይርከብ። እዛ ስራሕ እዚኣ እንታይ እዩ ስርሓ ወይ ድማ እንታይ ትሕዝቶኣ ኣዕሚቕና ንምዕላል ኣብ ስቱድዮና ዓዲምናዮ ኣሎና ንፍሒራ፣ ብሓባር ንከታተሎ። ሰላም ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልትና? ከምቲ ቀዲመ ዝበልክዎ ንኡስ መደብ ጋሻ ህርመት ካብዚ ብምቕጻል ክቐርብ እዩ። ኣብ ናይ ሎሚ ሰሙን ዕዱም ጋሻና ኣብ ስቱድዮና ዓዲምናዮ ዘለና። ኣብ ምዝዛም ትሕዝቶና ብቐጻሊ ከም እንሕብረኩም ኣድራሻታት ርእይቶኹም ሓሳብኩም ንቕበል ኢና። ካብቲ ዝመጸና ሓሳባት ርእይቶታት ድማ ገዳይም ድምጻውያን ሃገርና ብዘቕርብዎ ስራሕ ዳሲስኩም ፈቲሽኩም ኣብ ስራሕኩም ከተቕርቡልና ዝብል ርእይቶታት ይመጸና እዩ። ክቡራት ተኸታተልትና፣ ንሕና እውን ኣኣብ እዋኑ በቢግዜኡ ናባኹም ከነቕርቦ ድሕር ኣይክንብልን ኢና። ንሎሚ እውን ዓዲምናዮ ዘለና ጋሻ ህቡብ ድምጻዊ ተስፋይ መሓሪ ፍሒራ እዩ ክኸውን። ፍሒራ ኣብ ዝተፈላለየ እዋናት ከምዚ ትከታተልዎ ዘለኹም ብዙሕ ስራሕ ካብ ዘበርከቱ ድምጻውያን ሃገርና እዩ። ንሎሚ ግን ካብቲ ብዙሕ ስርሑ ኣብ ካልእ እዋን ንስርሑ ዳህሲስና ፈቲሽና ከነዕልል ኢና። ንሎሚ ግን ቀሪብናልኩም ዘለና ብዛዕባ ግዜ፣ ኩነት፣ መድረኽን ጥበብን ካልእ ማሕበራዊ ህይወትን እተዘንቱ ወይ ድማ እትሕብር ስራሕ ኣብ ዝሓለፈ እዋናት ቀረባ ግዜ ማለት እዩ ደርፊ ናብ ህዝቢ ዘርጊሑ ነይሩ። ንሕና ድማ ካብቲ ብዙሕ ስርሑ ነዛ ስራሕ እዚኣ ክንድህስሳ መሪጽና ኣለና። ምሳና ሓቢርኩም ክትከታተሉ ብኽብሪ ይዕድም። ተስፋይ፣ ኣዝየ የመስግነካ። እንቋዕ ደሓን መጻኻ። የቐንየለይ። እንቋዕ ደሓን ጸናሕኩም። ሕራይ፣ ከምቲ ዝበልክዎ በታ ቀደም ነይሩ እትብል ደርፍኻ ኢና ከነዕልል መሪጽና ዘለና እሞ፣ ኣቐዲምና ቅድሚ ናብ ዕላልና ምስጋርና ንህዝቢ ከም መዘኻኸሪ ወይ ድማ ከም መሐደሲ ክትኮኖ እታ ደርፊ ክንጋብዞ እሞ ናብ ዕላልና ክንምለስ። ክቡራት ተኸታተልቲ፣ ገለ ክፋል ናይታ ደርፊ ናባኹም ከነብላ ምሳና ሕበሩ። ምስ ተስፋይ መሓሪ ፍሒራ እነዕልሎ ዕላል ድማ ምሳና ሓቢርኩም ክትከታተሉ ብኽብሪ ዕድም። ቀደም ነይሩ ይብል እናቦይ ከዕልለና፣ ቀደም ነይሩ ፍቕሪ፣ ቀደም ተፋቒርና። ሕራይ ፍሒራ፣ ኣዝየ የመስግነካ ደጊመ። እዚ ቅኒት ናይ ትዝታ ቅኒት እዩ። ኣብ ቀደሞት መስመራት እውን ከም እንሰምዐን ቀደም ነይሩ ኢሉ የዕልለና ኣቦይ ዝብል ትሕዝቶ ዘለዋ እያ እሞ፣ ወዲ ሰብ ንምንታይ እዩ ንዝሓለፈ እዋን ዘድንቖ? እስከ እስኻ ኣብቲ ስራሕካ ሰሪሕካዮ ዘለኻ ከም ኣብነት ክኾነና እንታይ ትብል ካብ ሓሳብካ? ብኡ ክንጅምር። ሕጂ ግርም፣ መጀመርያ ነዛ መደብ ህርመት ኩሉ ግዜ እከታተላ እየ። እዚኣ ዝፈትዋ መደብ ድማ ኣብዚኣ ምሳኻ ክዕልል ዕድል ብምርካበይ ብጣዕሚ እየ ዘመስግነኪ። ካልእ እዚኣ ትሕዝቶ እዚኣ ብዛዕባ እዛ ደርፊ ክንዛረብ እንድሕር ኮይና፣ ቀደም ነይሩ ጥዑም እያ ትብል። ናይ ንግሆ ሰዓት 10:30 ገለ መለ ኸውን እዚ ክዋ ገጸይ እንዳኸድኩ ከለኹ፣ ኣወል ስዒድ ዒራ ዒራ ብለኒ። ድሓር መጺኡ ማኪና ኣቱ ገለ። ሕጂ ሓንቲ ነገር ክበካ የብለኒ። እዚኣ ካባኻ ብጀካኻ ዝሰርሓ የለን ፈጺሙ። ስለዚ እዛ ትሕዝቶ እዚኣ ክትሰርሓ ኢኻ ርእያ እዚኣ ብለኒ። እታ ግጥሚ ምስ ረኣኹ ኣስሒባትኒ ብዘይ ቀልዓለም። ወረ ክትመልሰካ ወላ ቅድሚ ዜማ ምፅእሲ ሃሪማትኒ ገለ ነው። በል እዚኣ ባዕለይ ክሰርሓ እየ ኢለዮ። ዜማ ክገብረላ እየ። ዝስሕበካ እንድሕር ግጥሚ ረኺብካ ድማ ኣብ ሓይሊ ናይ ዜማ ኣብ ምውሳኽ ዓቢ ተራ ጽልዋ ኣለዎ። ኖርማል ኣማተር ግጥሚ መጻካ እዩ ገለመለ፣ ክትጸጋግን ክትዕሪ ገለመለ ትወስዶ ኮታ ምስ ምሉእ ኩነተ ናይ ሙድካ ትሰርሖን ተሰሓሒብካ ትሰርሖን ይፈላለ እዩ። እዚኣ ናይ ብጣዕሚ ስሒባትኒ። ኣብ ውሽጢ ክንደይ ኣርባዕተ መዓልቲ ወዲኤያ። ሕጂ ኣነ ከጽድቓ ደልየ ማለት ፋይናል ታሽሙ ክገብራሲ ክሰምዓ ኣለዎ እሱ። ንዓበል እቲ ኣስከሬን ሒዘ መፅእ ኣለኹ። ክስታይ ክትገብራ ክትሰምዓ ኢለዮ። ኣብ ማኪና ኣትዩ ውላዕ ኣቢሉ ምስ ሰምዓያ ይበኪ ወዲ። ንብዓት መፂኦ ብዘይ ቀልዓለም እየ ዝብለኪ። እታ ዝሓስባ እንታ ክትወቕዓለይ ኢለ ዝሓሰብኩዋ ሲ ሃሪምክያ ናይ ብሓቂ ኢልኒ። ከይደ ሽዑ እቲ ስጋ ኣልቢስናያ ማለት እዩ። ሙዚቀኛታት ኣእቲና ገለ መለ ዝተሪፍዋ ዝነበረ ሰሪሕናያ። ከይዳ ተዘርጊሓ። ዝገርመካ ኣብ ውሽጢ ክልተ ሰለስተ መዓልቲ ሲ ካብ 200,000 ንላዕሊ ከይዳ። ሒዝዋ ከይዱ ኣወል እቲ ንኣውሮፓ ክብገሱ ከለዉ ሽዑ እቲዋ ሕጂ ፍርቂ ሚልዮንን ገለመለን በፂሓ ዳርጋ ናብ ሚልዮን ገፃ ተጋማጊማ። ብዙሓት ሰባት ድውሉለይ ገለመለ ብጣዕሚ ፅቡቕ ስራሕ፣ ፅብቕቲ ስራሕ እዚኣ ከምዚ ዓይነት ቀፅልዎ ኣይትጥፍኡ ኢኹም፣ ተሃሱና ኣለኹም፣ ቆቁሩ መን ምፁ ኢኹም ገለ ደሓን ኣጆኹም ንኣሽቱ ኣሕዋትና ስለ ዝዓንበቡ እዩ ፀገም ኣይኮነን ገለ ኢና ንብሎ። ብዝኾነ ፅቡቕ ናይ ግብረ መልሲ ናይ ተቐባልነት ረኺባ ብኣ ከይዳ ኣጋጣሚ ብጣዕሚ ኣነ ዝዓግበላ ስራሕ እያ። ናይ ብሓቂ ኩሉ ግዜ እውን ህዝቢ ብስራሕካ ክዓግብ ከሎ ዕጋበት ናትካ እውን ዓጸፌታ እዩ ዝዓቢ። እስከ ሕራይ ከምቲ ዝበልካዮ ግጥሚ ብኣወል ስዒድ እያ፣ ዜማ እውን ባዕልኻ ከምቲ ከተዕልለና ዝጸናሕካ ሰሪሕካዮ። ሓደ ረዚን ዝኾነ መልእኽቲ ዘለዎ ክትሰርሓሉ ወይ ድማ ኣብ ውሽጥኻ ዝጸንሐ ክትብሎ ዝደለኻ ሓሳባት ዝያዳ ክኸውን ከሎ መዓልታት ሕጽር ብል ከምቲ ዝበልካዮ ቀልጢፍካ ሰሪሕካዮ። እስከ ኣብ መቓን ግዜ እውን ዝተመርኮሰት እያ እሞ እስከ ፍሒራ ንስኻ ግዜ ንዓኻ እንታይ እዩ? ብኸመይ ትገልጾ? ሕጂ እቲ ናትካ ትሕዝቶ ኮይኑ ግጥሚ ዜማ ናትካ ኮይኑ ምሉእ ምሉእ ናይ ምግላጽ ምህጣር ኣለካ ክትገልጽ ከለኻ ገለ ሕጂ ገለ ገለ ክብድ ክብድ ዝበለ ቃላት ኣለዋ። ተወኪሰዮ ንኣወል ኣብቲ ትሕዝቶ ማለት እየ። በቲ ዘብርሃለይ ኣወል ብዝገለጻ መሰረት ሰብሲ ኣብ ትሕቲ እዛ ፀሓይ ዝነብር ፍጡር ብምሉእ ኣብዚ ዓለም ዘሎ ኣብ ውሽጢ ግዜ ኢና ንነብር። ኣብ ውሽጢ ግዜ ኢና ንነብር። ሕጂ ነፍሲ ወከፍ ሕጥቦ ጽኡብ ነናቱ ክብደት ናይ ኣገላልጻ ኣለዎ። ሕጂ ቀደም በዓል ኣቦና ይኣሉልና ዝነበሩ ታሪኽ ናይ ቀደም፣ ቀደም ከምዚ ነይሩ ርኢኻ፣ ጥዑም ግዜ ነይሩ፣ ከምዚ ከምዚ ጌርና ተኣሽሙ በጺሕና መጺና፣ ካብ ተርቡል ምስ ተመለስና ርኢኻ መግዛእቲ፣ ዕላል፣ ዛንታ፣ ሕክያ፣ ታሪኽ ኩሉ ኣቦታትና ኣዕሊሉና ነይሮም። ግዜ ከይዱ ሓሊፉ ሕጅስ ንሕና ንባዕልና ኣቦታት ኮይናስ ንደቅናስ ቀደም ነይሩ ኢልና ክነዕልል ከኣ በጺሕና። እቲ ሕጊ ናይ ግዜ ማለት እዩ። ሕጊ ናይ ግዜ እዩ፣ ሕጊ ናይ ስነ ፍጥረት እዩ። ኣብ ውሽጢ ዝኾነ ፍጡር ኣብ ውሽጢ ግዜ ዘለዎ፣ ሕጂ በብናታ እንታይ እያ ትገልጽ እያ? ሕጂ መጀመርያ እታ ሕጥበ ጽሑፍ ከምዚ ዝበልኩኺ ኮይና፣ እታ ካልኣይቲ እንታይ ትብል? ምስ ጉያ ናይ ግዜ፣ ምስ ዑደት ናይ መሬት፣ ኣብ ምቕጻል ዘርኢ ሕጊ ስነ ፍጥረት፣ ጉዕዞ እዩ እቲ ምስጢር፣ ምጉዓዝ እያ እዛ ህይወት፣ ምስ ደኸምካ ኢኻ ግልጽ ትብሎ ንድሕሪት። ገለ ካብቲ ፍርስና ተኣሽሙ ኣለካ። ሕጂ ኣብ ውሽጢ ግዜ ንሕና ኣብ ውሽጢ ግዜ ከም ንነብር መጠን፣ እቲ ሕጊ ናይ ግዜ ዘፍቅደልና ናይ ምንባር ደረት ውሱን እዩ። ንሕና ኣይንፈልጦን ኢና። ውሱን እዩ፣ ሕጊ ግን ኣለዎ። ኣብ ውሽጢ እዚ ግዜ እንታይ ጌርካ ሓሊፍካ እዩ እቲ ቀንዲ እቲ ምስጢር ናይዛ ትሕዝቶ ኣብታ ቀዳመይቲ ሕጥቦ ጽሑፍ። ስለዚ ትኸይድ፣ ትቕጽል፣ ህይወት ትኸይድ እያ። እንታይ መዝጊባ፣ እንታይ ኣብ ሓንጎልካ ዝተርፍ፣ ግዜ ምስ ሓለፈ፣ ቅድሚ 30 ዓመት ክምለስ እንድሕር ኮይኑ ኣተሓሳስባይ፣ ዝኽሪ እቲ ቀደም ነይሩ ጥራሕ እዩ ኣብ ኣሰር ናይ ኣተሓሳስባይ ዝተርፍ እምበር፣ ኣነ ኣብዚ ዘለኹ መቓን ናይቲ ግዜ፣ ኣብቲ ዘለኹዎ ናይ ግዜ እየ ዘለኹ። ምኻድ ንዘይተርፍ ንምንባር ጥምጥም፣ ንምንታይ ትፍጠር ትስእነሉ ትርጉም፣ ሕቶታትካ መሊስካ ሓድሽ ሕቶ ምድጋም። ለካ መልሲ የለን መልሳ ነዛ ዓለም። ትውለድ፣ ትዓኩኽ፣ ትጉብዝ፣ ሓደሽቲ ድሌታት እንዳ ኣማዕበልካ ኢኻ ትመጽእ። ትመሃር፣ ዶክተር እየ ክኸውን ትብል፣ ዶክተር ትኸውን፣ ንህዝቢ ተገልግል ትኸይድ። ካልእ ሓድሽ ጥቡሕ ድሌት ከዓ መጻካ። ተፈጢርካ እኮ ኢኻ ዘለኻ። መዓስ ከም ትኸይድ፣ መዓስ ከም ተብል ኣብ ውሽጢ ናይዚ ንብሎ ዘለና ግዜ እዩ። ካልእ ሓድሽ ድሌት ከዓ መሊስካ ትፈጥር። ሓድሽ ድሌት። በቲ ቀዳማይ ከይበልካሲ፣ ንናይ ሻዕ እንዳኸድካ ከለኻስ፣ ምስኡ ዝመጽእ ምስቲ ናይ ምኻድ ናይ ጉዕዞ መስርሕ ሲ፣ ሓድሽ ድሌታት ከዓ መጽእ። ንስኻ ዘይትፈልጣ ግን ሓንቲ መጨረሻ ውስንቲ ግዜ ኣላ። እለየላ፣ ትኸደላ፣ ከም ሰብ ተብቅዓላ፣ በቲ ሕጊ ናይ ስነ ፍጥረት ተወሊድካ ዓቢኻ ትመውት ትኸይድ። ትሞተላ መዓልቲ ኩሉ ሰብ ዝፈልጥ ነይሩ ተተኾንሲ፣ ዋላ ነብሲ ከማን በኸየላ ገለ መለ ምሽ ኣለኪ። ከምቲ ክትብሎ ዝጸናሕካ ምስ ግዜ፣ እስከ ኣብዚ መድረኽ እዚ ንኤርትራዊ ሕብረተሰብ ብሓፈሻ ንስነ ጥበብ ከመይ ነይሩ እስከ? ዳይሬክተር እንታይ ይገብር? ወላ ንምንታይ ኣእቲኻ እታ ኣውሊኖ እዚኣ ደኣ ንምንታይ ኣይለዮ? ኣንተ ወይ ንጓ ሓቲተዮ። ከምዚ ተምክታት ገለ መለ ገለ ገለ ዘሎ ሓንሳብ ከምዚ ትኩስ ከሎ ገለ መለ የርእየካ እዩ። ሕጂ ኣብቲ ትሕዝቶ ክስታይ ገይራትኒ ንዓይ ዶ? እዋ፣ ስማዕ እንደ ኢሉኒ። ብመዓት ድሌታት፣ ብመዓት ንቡርን ዘይንቡር ጉዕዞ ትጓዓዝ ዓለም፣ ኣብ ተባላዕ፣ ኣብ ገለ ዘላትሉ ዓለም ሲ፣ ኣብ ውሽጢ ግዜ እዚ፣ ኣብ ውሽጢ ግዜ እዩ ዝርኢ፣ ኩሉ ነገር ኣብ ውሽጢ ግዜ ስለ ዝረአ፣ ነቲ ናይ ኩነት ናይ ዓለም ንምጥቃስ የምፅእዋ። ተረዲእኪ? ሕጂ እዚ ዘለናዮ መድረኽ፣ ዝሓለፍናዮ መድረኽ፣ እዚ ሕጂ ዘለናዮን በፂሕናዮ ዘለና ምዕራፍ ማለት እዩ። ራእይና እንኾኖ፣ ፅባሕ ንጎ ትኾኖ እዛ ሃገር ኣብ ውሽጢ መቓን ናይ ግዜ እዩ ዝኣቱ። ተረዲእኪ? ሕጂ ናብዚ ንምብፃሕ ዝተሓልፈን ዘለኻዮን ትንቢትካን ትመፅኣሉን የገንዝበካ። ሕጂ እንታይ እያ እዚኣ ደርፊ? ስትራቴጂ እያ። ኣብ ዝኾነ ይኹን እዋን ክትሰምዓ ትኽእል ኢኻ። ድሕሪ 100 ዓመት እዚ እዚኣ ክትሰምዓ ኢኻ። ምኽንያቱ ግዜ ድሕሪ 100 ዓመት ክኸይድ እዩ እቲ ግዜ እውን። መስርሕ ምትኽኻእ ኣሎ። ሓደ ወለዶ ይሓልፍ፣ ብካልእ ወለዶ ትካእ። እንዳዘዘብዮ፣ እንዳወሰደ፣ ፀፅቡቕ እንዳወሰደ፣ ኣብ ውሽጢ ግዜ ዘጥረዮ ፀጋታት እንዳዓቀበ፣ ነቲ ዘየድሊ እንዳነፀገ፣ ነቲ ሓድሽ ወለዶ የረክቦ። እቲ ሓድሽ ወለዶ ድማ ተረኪቡ ከዓ ኣብቲ እዋኑ ዘየድሊ ነገር ከዓ እሱ እንዳነፀገ፣ ሽዑ እቲ ብፁዕነት ናይ ስትራቴጂ ናይቲ ድሌት ናይ ወዲ ሰብ ክበፅሖ ዝኽእል መስርሕ ምትኽኻእ ምግላፅ ዓቢ እጃም እውን ኣለዎ። ሃገር ማለት ሓቂ። እሞ ኣብታ ዝበልካያ ማይ ቤት ናይታ ሓንቲ ግጥሚ ማለት እዩ፣ ረዚን ዝኾነ መልእኽቲ ማለት ኩሉ እኳ ንሓድሕድ እወ፣ ተኣሳሰረ እዩ። ተኣሳሰረ ይኹን፣ ብዝያዳ ግን ከዕልለካ ከለኹ፣ ረዚን ዝኾነ መልእኽቲ ዘለዋ ማይ ቤት ሓቢርካ ነርካ። ኣወል ስዒድ ተደወልና ኣለኹም ይመስለካ። ዝበለጸ። ሕራይ፣ ክቡራት ተኸታተልትና ንኣወል ስዒድ ብቴሌፎን ኣብ መስመር ምሳና ከነእትዎ ኢላ፣ ብዛዕባ ካብዘን ትሕዝቶ ናይዘን ግጥሚ ድማ ብዛዕባ ምኻድ ንዘይተርፍ ንምንባር ጥምጥም ንምንታይ ንምንታይ ትፍጠር ትስእነሉ ትርጉም። ሕቶታትካ መሊስካ ሓድሽ ሕቶ ምድጋም ለካ መልሲ የለን እዩ መልሳ ነዛ ዓለም። እቲ ክብደት ኣብዚ ዘሎ ሕጂ። ንምንታይ ከም ተፈጠርካ ዶ ትፈልጥ ኢኻ ገለ? ትፈልጥ ንዓይ በቲ ናተይ ኣረዳድኣ ማለት እዩ። ምናልባት እሱ ከም ሙሉእ ገጣማይ ከም ዝበልኩ ዕጉብ ዝኾነ መልሲ ክገብረልና ክእል እዩ። ምናልባት ጽቡቕ ኣለኺ። ሕራይ፣ ምናልባት ኣብ መስመር ኣትዩ ተሎ ስቱድዮ እትዮምና እንተለዉ። ሄሎ ኣወል። መርሓባ። ሰላም፣ ደሓን ዶ? ኣማን፣ ኣማን፣ ኣፖስቶ። ከመይ ኣለኻ? ኣማን፣ ኣማን፣ ሰላም። ሕራይ፣ ስራሕ ከመይ ኣሎ? በላ፣ በላ። ሕራይ። ኣብ ስቱድዮና ኣብ ንኡስ መደብ ጋሻ ህርመት ምስ ገዲም ድምፃዊ ተስፋይ መሓሪ ፍሒራ ንዕልል ኣለና። ካብ ብዙሕ ስርሑ በዛ ንስኻ ግጥሚ ዝሰራሕካሉ ንሱ እውን ዜማ ዝዓመሞ ቀደም ነይሩ እትብል ደርፊ ነዕልል ኣለና። ካብቲ ከነዕልሎ ዝጸናሕና፣ ማይ ቤት ኣዝዩ ረዚን ዝኾነ መልእኽቲ ዘለዎ ግጥምታት ኣሎ ኣብዛ ስራሕ እዚኣ እሞ፣ ብፍላይ ግን ንዓኻ ኣብ መስመር ከነእትወካ ዝመረጽና፣ በታ ምኻድ ንዘይተርፍ ንምንባር ጥምጥም፣ ንምንታይ ትፍጠር ትስእነሉ ትርጉም፣ ሕቶታትካ መሊስካ ሓድሽ ሕቶ ምድጋም፣ ለካ መልሲ የለን እዩ መልሳ ዝዓለም እትብል ስራሕ እስከ ኣሕጽር ኣቢልካ ከተዕልለና። ከምቲ እቲኣ ቤት ትሕብሮ እንታይ እዩ? ወዲ ሰብ ኣብ ናይ ግዜ ተኣሽሙ እንዲ ደኣቱ እቲ ብምሉእ ላዕልን ታሕትን ከም ዝሕብሮ ሕጂ እንታይ እዩ? ምኻድ ኣይተርፍን እዩ። ጽሑፍ እዩ ማለት ኣበየናይ እዋን ከም ትኸይድ ፍሉጥ ኣይኮነን፣ ግን ሕጊ ተፈጥሮ እዩ። ወዲ ሰብ ተፈጢሩ ክኸይድ ምዃኑ። ሕጂ ምኻድ ንዘይተርፍ ኣብ ናብራ ትጠማጠም። ንኣብነት ወዲ ሰብ ምስ ተወልደ ብድሌታት ዝተመልአ እዩ። ስለዚ ነዞም ሕቶታት እዚኣቶም፣ ነዞም ናይ ምንባር ሕቶታት ከይመለሶም ድማ እቲ ናይ ግዜ ጉዕዞ ይኣክል ማለት እንድዩ። ስለዚ ከይተመለሰ ከዓ መሊሱ ይመውት ማለት እዩ። ስለዚ ሕቶታት መሊስካ ካልእ ሕቶ ምድጋም፣ ለካ መልሲ የለን እዩ መልሳ ነዛ ዓለም፣ መልሳ መልሲ የለን እዩ። ክትህፍትም እንተ ነይሩ መልሳ ካብኡ ንላዕሊ ክትከውን ትደሊ። ስለዚ መልሲ የለን እዩ መልሳ ነዛ ዓለም። ባህግታትካ ኩላቶም ከይጨበጥካዮም፣ ኣነ ወዲኤ ኣለኹ፣ ኩሎም ድሌታተይ ኣካቲተ ኣለኹ ከይበልካ ኢኻ ትኸይድ። ስለዚ ሕቶታት ትምልስ፣ ካልእ ሕቶ ትደግም፣ ሕቶ ትምልስ፣ መሊስካ ሕቶ ትደግም፣ ንዓኣቶም ከይመለስካ ከዓ ትኸይድ ንማለት እያ እታ ገዛ። ጽቡቕ ጽቡቕ ኣወሊኖ ነብሲ። ሒሪቲ። እወ ብሒሪቲ። ሕጂ ቁሩብ ክልብድ እንዲሉ እቲ ግጥሚ። ብጣዕሚ ዝፈትዎም ኣርቲስት እዩ ፍሒራ፣ ባይ ዘ ወይ። ናይ ብሓቂ፣ ናይ ብሓቂ፣ ናይ ብሓቂ ኣወል። እዛ ግጥሚ ፍሒራ ክደርፋ ዝተደልየሉ ምኽንያት ከዓ ክነግረኪ፣ ከምዚ ምስ ፍሒራ ምስኡ ተሰስየት ዓይነት እያ። ኣብዚ መኻን ናይዛ ግጥሚ ኢና ከዓ ንኸይድ። ኣነን ተስፋይን ንኣብነት በዓል ፍሒራ ሕጂ ናትና ሞዴል እዮም። ኣርካናት ኣርቲስት እዮም ረእይ ሕጂ። ናይ ብሓቂ። ንዓኣቶም በዓል ኣቶ ብርሃን ሰጊድ ናታቶም ኣርካናት ነይሮም፣ ወይ ካልኦት ንሱ ዝጠቕሶም። እሳቶም ድማ ካልኦት ናቶም ነይሮሞም። ስለዚ እቲ ግዜ እንዳተተኻኽአ እዩ ድኸይድ። ሕቶታት መሊስካ ካልእ ሕቶ ምድጋም። ምስ ፍሒራ ዝተሰፈየት እያ ክትብል ከለኻ ግብረ መልሲ እውን ሰሚዕናዮ ኢና ብዝተፈላለየ ማሕበራዊ ሚድያ ማለት እዩ። ማዕረ ክንደይ ረዚን ምዃኑ እቲ ስራሕ፣ ንሱ በቀራርብኡ በሰራርሓ ግጥምን ካልእን ሲ መልሰ ግብሪ ሲ ረኺብናላ ሰሚዕናያ ኢና። ጽቡቕ ስራሕ እዩ። ሓንቲ ከዓኒ እዚኣ ማለት ሲ ጸቢቕካ ከተብርሃ መታን፣ ቦታ እናገደፍካ ምእላዩ እቲ ጽሑፍ፣ ብውዱቕ ተስፋኻ ኣእጋርካ ከይዕንቀፍ፣ ኣብ ትሪ ሕሉፍካ ኣብ ዝኽሪ ትድገፍ። ሕጂ እዚኣ ገለ እንድያ፣ እዚኣ ገለ ገበራ እብለካ ኣለኹ። እንታይ ካልእ እማወት እየ ባዕለይ። ንሕና ቀደም ትርርቲ ነይርና ትብል። ንኣብነት መንእሰይ ኮንካ፣ ንስኻ ጎበዝ ኮንካ፣ ንቕድሚት እንዳረኣኻ ትከይድ ትጸንሕ። ከይድካ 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 ሓይሊ ስለ ዘለካ፣ ጉብዝና ስለ ዘሎ፣ ማለት ሲ ኣምቢሽን ኣሎ፣ ገለ መለታት። ሕጂ ተሪር ኢኻ፣ ንድሕሪት ደጠምት የብልካን። እንዳኸድካ እንዳኸድካ ተስፋኻ እናወደቐ፣ እናደኸምካ፣ እናተጠወኻ ክትከይድ ከለኻ ግን ነቲ ዝሓለፍካዮ ክትጥምት ትግደድ፣ ትጥወ። ሽዑ ኣብ ትሪ ሕሉፍካ፣ ኣብቲ ቀደም ተሪር ዝነበርካዮ ሕሉፍ ኣብኡ ክትምርኮስ ትደሊ። ምርኩስካ እሱ እዩ ሕጂ። ሕሉፍካ እዩ። ትሪ ክህልዎ ኣለዎ ሕጂ ሕሉፍ። ንኣሽቱ ከለና ድዩ ገለ ከለና ተረርቲ ክንከውን ኣለና። ኣብ ሓሳብ ድዩ፣ ኣብ ስራሕ ድዩ፣ ኣብ ትምህርቲ ድዩ። ስለዚ ኣብ ትሪ ሕሉፍካ ኣብኡ ኢኻ ትድገፍ። ምርኩስካ ሕሉፍካ እዩ። ጽቡቕ ክኸውን ኣለዎ ማለት እዩ ሕጂ። ርዴኻን ቦታ እንዳገደፍካ ምእላይ እያ ኣኻብ ዱንያ፣ whether you like it or not። ብድሕሬኻ ዝመፁ ዘለዉ ሰባት ክኣትውዋ እዮም እታ ቦታ። ከመይ ኣብነት ክበካ ክእል መሰልካ ወይ ክበኪ ክእል? ሓደ እንታይ ኢሉ ይሓተኒ? ባርያ እንተዝነብር ሲ ከመይ ምኾነ ኢሉን። ሎክ፣ ሕጂ እሱ ዝሓትት ዘሎ ከመይ ምገለጾ ነዚ ግዜ እዩ ዝብል ዘሎ ዝኸውን። እንተዝነብር ከመይ ምኾነ ኢሉኒ። ኣይመስለንን ኣነ እዞም ዘለዉ ከዓ ምቐደምዎ ኢለዮ። ምኽንያቱ ኣብቲ ዝነበሮ ግዜ ዝነበሮ ጽባቐ ሒዝካ ሱቕ ዘይትብል፣ ንምንታይ ኢኻ ምስ ናይ ሎሚ ተወዳድሮ? ናይ ሎሚ ከዓ ናቱ ሓያል ዝኾነ ፋሽሙ ኣለዎ። ስለዚ ትሪ ሕሉፍካ ካብ ኮነ ምርኩስካ፣ ቦታ ገዲፍካ ከዓ ክትእለ ምዃንካ ካብ ፈለጥካ፣ ተጠንቀቕ፣ ንቕድሜኻ ጠምት፣ ሕሉፍካ ጽቡቕ ግበሮ፣ ብፍቕሪ ተኸበት ገለመለ። ሽዑ ዋይ ቀደም ነይሩ ጥዑማ ክንዲ ዝበሃል፣ ክላ በዓል ሽዒራ ነይሮም ተባሂሉ ምስቲ ጥዑም ትዝከር ንስኻ። ስትራቴጂ ይኹን ዝኾነ ኣብ ዝኾነ ይኹን ግዜ ዋላ ድሕሪ 100 ዓመት ሲ ክድገም ዝኽእል ትሕዝቶ እንድዩ። ብጣዕሚ ተሓጒሰ፣ ደስ ኢሉኒ ተቐቢለያ፣ ዜማ ዝገበርኩላ። እቲ ዜማ ከዓ ክንፊ እዩ ማለት ሲ ተራ ዜማ ኣይኮነን፣ ኣኽናፍ እዩ። ምክንያቱ እሱ እዩ ከዓ ሒዝዋ ዝበርር ዘሎ፣ ማለት ሲ ዓቐና ዝበልናዮ ዓንተወይ እሱ እዩ። ሒራ ዜማ እቲ ሓሳብ ሲ ብሓንሳእ ተሰፍዮም ሕጂ ክንፊ ዝኾነ ዜማ ስለ ዝተገብራ ድማ ከምዚ ኢላ ትኸይድ ዘላ ኢላ ይሓስብ። ጥዑሙ ከኣለም ነይረ ኣለኹ። ተማላሊኦም። ሕራይ፣ ስነ ጥበበኛ ኣወል ኣዝየ የመስግነካ፣ የቐንየለይ። ክብረት ሃበለይ። ሕራይ። ካልእ ትስሕበኒ ኣብዚኣ እንታይ ኣላ መስለኩም ኣልኪ? ግዜ ጠምየ የለን፣ ግዜ ምስ በላዕካ። ግዜ የብሉን ግዜ ክሰምዕ ጥርዓንካ። ወሰኽ ግዜ የለን፣ መን ኮንካ እሞ ንስኻ? ካብ መሓመድ ዶ ካብ የሱስ ዓቢኻ? ሕጂ እዚኣ ካብ መሓመድ ካብ የሱስ ምስቲ ሓፈሻዊ ተዕሽሙ ክስታይ ከይትገብረና እዚ ኣብ ገለ ሰባት ምስ ሰማዕናያ ምናልባት ዶ ምስቲ ተዕሽሙ ትጋጨወና ገለ ሓቲትና ምስ በልናያ ሓንቲ ከም ዘይብላ ዕቤቶም ንምግላጽ እዩ። ልዕሊ ዝኾነ ኸዓ ደድሕሪኣ ትመጽእ ቨርስ ኣላ። ስራሕ ነዚ ግዜ ሕጂ ምሽ ነዞም ክንገልጾ ጸኒሕና ኣብ ነፍሲ ወከፍ ኣሰር ናይ ግዜ እንታይ እዩ ኣሰርካ ንስኻ ክሳብ ሳ ሕልፈትካ ኣረጋጊጽካ ትኸይድሲ ኣሰር ኣብ ውሽጢ ግዜ ዘለካ ኣሰራት ንምግላጽ ደምጻ ከዓ ብጣዕሚ ተኸይፈኒ ተሐጉሰኒ እያ ናይ ብሓቂ። ሰሪሕካ ተሓጎስ ውፈር ተቐዳደም ተጓየ ምስ ግዜ ተሰቐለ ኣብ ፖድየም ብየማን ፍቕሪ ሃብ ብጸጋምካ ድገም ሽዑ ምስቲ ጥዑም ግዜ ተዘከር ዘለኣለም። ትረዲእኪ? እቲ ሕሉፍ ስራሓትካ፣ እቲ ሕሉፍ ተግባርካን ከምዚ ንጠቕሶ ዘለና ናይ በዓል ባርያ ገለ ቅድሚኦም ዝነበሩ ካልኦት ዘለውን ገለንሲ በቃ ትስሕበኒ ክበረስካ ኣብዚኣ ብዝኾነ ተመሲጠ ዝሰራሕኳ ስራሕ እያ። ናይ ብሓቂ ከምቲ ንስኒትን ሓድነትን ዘጣመረት፣ ንስራሕ ንዓወት ክትሓልፎ ዘለካ፣ ንድሕሪት ከይጠመትካ እትበፅሖም ሸወቶታትን ካልእን እውን ኣጣሚራ እያ እዛ ደርፊ። ከምቲ ዝበልካዮ ድሕሪ ነዊሕ እዋን እውን ተሰማዒነታ ውሕድ ኣይክኸውንን እዩ። እስከ ከምዚ ዓይነት ረዝነት እንተ ደኣ ሃልይዋ ፍሒራ፣ እስከ ናብቲ ናይ ዜማኻ ስራሕ ክምለስ ቁሩብ። እቲ ገጥሚ ረዚን እዩ ንሰምዖ ኣለና፣ ንስኻ እውን ኣቐዲምካ ርኢኻዮ ኢኻ። ዝያዳ ዓሚቕ ዝኾነ ዜማ ንኽትሰርሕ ካብቲ ካልእ እዋን ፍልይ ዘብሎ ንኽትገብራ ነዛ ስራሕ ዘካየድካዮ እስከ ጻዕሪ ኣብ ምውጻእ ዜማኣስ እንታይ ይመስል? ቀልጢፍካ ዶ ጽሒፍካያ ነታ ኣውጺኻያ እንታ ሙዚቃ ወይ ደጋጊምካ ዶ ፈላሊኻያ ዶ? እስከ እንታይ ይመስል? እቲ ትሕዝቶ እንድሕር ስሒብካ ብኡ መጠን ጽልዋ ኣለዎ። ኣንታ ኣንተ ክደግመልክ እምበር ኣብ ዜማ ጽልዋ ኣለዎ። ደስ ኢልካ ትቕበሎ ግጥሚ ዜማ ክትሰርሓሉ ከለኻ ከዓ ሓያል ዝኾነ ዜማ መጻልካ ኣጋጣሚ። ዝገርመክ ግን እዚኣ ክልተ መዓልቲ ድያ ገለ እያ ወሲዳ። ምክንያቱ ዝተመላለአ ሰሓብነት ናይ ግጥምን ናይ ዜማን ክስታይ ነይርዎ። ስለዚ ግዜ ከማን ኣይወሰደትለይን። ዝገርመክ ስለ ዝሰሓበትኒ ብልቢ ቀልጢፈ እየ ሰሪሐያ። ጽገና ማለት ለውጢ ከማን ኣይገበርኩን። በታ ዝኸድናያ ቀዳመይቲ ጽቡቕ ኣላ ተባሂላ እቶም ሙዚቀኛታት እቶም ዝሰርሕዋ ገለመለ ኣብኣ ከላ ከይዳ። ሕጂ ሲ ክስሕበካ ኣለዎ እቲ ትሕዝቶ መጀመርያ ኣብኡ ወሳኒ እዩ። ተመላላኣይ ከሎስ ወሳኒ እዩ። ብግቡእ እቲ ትሕዝቶኣ ኩሉ ሰብ ክርድኦ ከዓ በዚ ኣጋጣሚ እዚ ዕድል እዚ ንባዕሉ ዓብዪ እዩ ኣብ ምርዳእ ሰባት ሲ ዓቢ ተኣሽሙ ኣለዎ። ስለዚ ኩሉ ግዜ ስራሓት ከምዚታት ክወፅእ ከሎ ከምዚ ዝሃስስ ንውሱን ግዜ ዝገልፅ ገለ ይኸውን። ገለገለ ደርፍታትና ኣብ ገለ ናቕፋ እንድሕር ተታሒዛ ብዛዕባ ናቕፋ ምስ ደረፍካ ብድሕሪኣ ትድርፍን እያ ናቕፋ መፃ ኮይና እያ ሓደ ኮይና እያ ሓደ ኮይና ክትነብር እያ። ሕጂ እዚ ስትራቴጂ ማለት ንነዊሕ ዝቕፅል ትሕዝቶ ዘለዎ እቲ ብልጫ ናይዚኣ ብሓፈሻ እዩ ዝብለኪ ነዊሕ ዝቕፅል ኣብ ዝኾነ ይኹን እዋን ዝድረፍ ትሕዝቶታት ክምዕብል ኣለዎ እየ ዝብል። ኩሉ ሰብ በዚ ኣጋጣሚ ዝኾነ ኣርቲስት እዚ ከምዚ ተሰማዒ ኣብ ዝኾነ ግዜ ዝስማዕ ግዜ ዘየውድቆ ትሕዝቶ ኣብ ምምፃእ ኩላህና ንነጥፍ ኣሎና እብል። ካልእ ኩሉ ተባሂሉ እዩ ማኪ። ሕራይ ፊሒራ፣ እስከ ኣብ መወዳእታ ኩሉ ግዜ ካብ 1976 ኣትሒዝካ ኣብ ህይወት መድረኽ፣ መትከል፣ ዕላማ፣ ሰብኣዊ ክብርታት ክትደርፍ ጸኒሕካን ኣለኻን ክሳብ ሕጂ። እስከ ቀጻልነት ደርፍታትካ ኣበይ ዝተመርኮሱ እዮም? እስከ ህዝቢ ካባኻ እንታይ ይጽበ? ምኽንያቱ እዚኣ ሕጽር ዝበለት ዕላል ከነዕልል ምዃንና ምስ ገለገለ ሰባት ምስ ተዛረብኩ፣ ዝበዝሕ ተዓዛቢ ሰማዒ ይፈትወካ እዩ፣ ኣስተማቓሪ ደርፊ ማለት እዩ። ተኸታታሊ እዛ መደብና እውን ኣዝዩ ብዙሕ ምዃኑ ርግጸኛ እየ ኣቐዲመ። ብፍላይ ድማ ኣዝዩ ዕላማ ዘለዋ ስራሕ ከም ምዃና መጠን ካብ ኣርእስታ ጀሚርካ። እስከ ፍሒራ፣ ክሳብ ዘለኻ ማለት እዩ፣ ከምዚ ክብሎ ዝጸንሐ ኣወል፣ እንታይ ክንጽበ ኢና ብድሕሪ ሕጂ ካባኻ? እወ፣ ሕጂ ኩሉ ግዜ ወዲ ሰብ ድሌታቱ ደው የብሉን። ከምዚ ዝበልናኪ ዓንተወይ ዝተገልጸ፣ እታ ሰዓት ኣብ ሰዓታ ኣላ እንድያ። እዚኣ ስጋብ ዘይተፈልጠት ብኩሉ፣ ዋላ በቲ ናይ እምነት ጉዳይ፣ ሃይማኖት ጉዳይ ሆነ በቲ ጉዕዞ ናይ ወዲ ሰብ ኣካይዳ፣ ኩሉ ድሌታት ናይ ወዲ ሰብ ዶብ የብሉን፣ ደረት የብሉን። ኣልቡም ኣላትና ሓንቲ ሓዳሽ፣ ከምቲ ናይ ቀደም ኣይኮነን። እዚ ቴክኖሎጂ ሃስይዋ እዩ ሰብ ሎሚ። ቀደም ሓንቲ ሲዲ ንገዝእ ተባዚሓ፣ ኩሉ ሰብ ማኪ ትገዝእ፣ ሓውና ገዝእ፣ ኩሉ ሰብ ገዝእ። ጽቡቕ፣ ዋላ ብዓይኒ ጻማ እውን ጽቡቕ ስታይ ነይርዎ እዩ። ሎሚ ከምኡ ኣይኮነን ዘሎ። ኣብታ ዩቲዩብ ሰቕላ፣ ኣብኡ ኣትዩ ንዝርኢ ሰብ ጥራሕ እታ ኣብ ማእቶት ትሳተፍ፣ ትስራሕ ኣብ ማእቶት ትሳተፍ። ስለ ዝኾነ ሓንቲ ኣልቡም 2018 ዝወፀት ኣላ። ብዙሕ ከማን ኣይበለትን፣ ማለት ከምዚ ዝበልኩኺ ሓልኪ ኣለዎ። እቲ ርክብ ቀጻሊ ንሕና ኣብዚ ከለና ምስቲ ኩሉ ምስ ቴክኖሎጂ ዘለና ጥቡቕ ዝምድና ማዕረ ክንደይ እዩ፣ ኣብ ኩነታት ምስ ናይ ኩነታት ሃገርና ንኸይድ ኩሉ ኣርቲስት ዘሎ ጎኒ ጎኒ ኩነታት ናይ ሃገሩ እዩ ዝኸይድ። ጸገም ጸገም ናይ ሃገር ጸገም እዩ። ኩሉ ምስቲ ሓፈሻዊ ዘለናዮ ኩነታት ተዛሚዱ ቀልጢፉ ስርሓት ካብ ህዝቢ ኣብ ምብጻሕ ብዙሕ ምድንጓያት ይፍጠር እዩ። ብዝኾነ ግን ሕጂ እውን ሓንቲ ምልእቲ የዳሉ ኣለኹ። ዕድመን ጥዕናን ብዛዕባ ከዓ ኣብዚኣ ኮፍ ኢልና ምስ ማኪ ሽኮር ከዓ ኣብዚኣ ነዕልለላ ከዓ ይግበረና እብለኪ። ተስፋ ይገብር። ፍሒራ፣ ምስ ናይ ዝሓለፉ ስራሕካ እውን ኣዝዮም ተናፈቕቲ ተፈተውቲ እዮም ኣብ ህዝቢ። ምስኦም ነዞም ሓደሽቲ ዕዮኻ እውን ደጊምና ተራኺብና ከነዕልል፣ ብጥዕና ብሰላም ማለት እዩ፣ ተስፋ ይገብር። ንሎሚ በዛ ኣርእስቲ እዚኣ ኣልዒልና ዘዕለልናዮ ኣብ ንኡስ መደብና ክንዛዝም። የቐንየለይ። ኣብ መወዳእታ ከተመስግኖም ወይ ድማ ኣብዛ ስራሕ እዚኣ ዝተሳተፉ ሰባት ናባኻ ክድፎ። እወ፣ ኩሎም ካብ ስቱድዮ ጀሚርካ ኣብዚኣ ብጣዕሚ ተሓባቢሮምኒ። ንፉዓት ክኢላታት ሙዚቀኛታት እዩ። እቲ ሙዚቃ ናትና ማለት ኣሎ፣ ሕጂ ባግባግ ዝብሉ መናእሰይ ኣለዉ። ካብኡ ናብኡ ዕሙቕ ዝበለ ናይ ሙዚቃ ክእለትን ፍልጠትን ዘለዎም ሙዚቀኛታት እየ ኣሳቲፈ ኣብዚኣ። ሓደ በዚኣ ከመስግኖም ዝደሊ ስቱድዮ ተስፊት፣ ኣብ ስቱድዮ ተስፊት እያ ተሰሪሓ። ንባዕሉ ኦርጋን ሰርፕራይዝ ገይርዋ ነዛ ኩላ ሰብ። ካብ መዓስ እዩ ተስፊት ኦርጋን ዝፃወት? ኣሬንጅመንት ብምሉኡ ባዕሉ እዩ ገይርዎ። ብርሃነ ዝብሎ ምስ ደቁ ዝደርፍ ዓብዪ ሙዚቀኛ እዩ። ካብ ቀደም ኣትሒዙ ባንድ ዝመርሕ ነበረ ኣብ ውሽጢ ኢትዮጵያ፣ በዓል ዋልያ፣ ኩሎም ምስ በዓል ኣስቴር ኣወቀ፣ ምስቶም ኩሎም ዓበይቲ ደረፍቲ ዝሰርሕ ዝነበረ እዩ። ጊታር ኣብ ኣሱ ተፃዊቱ፣ ንፉዕን ውዱእ ዝኾነ ሳክስፎኒስት ከዓ ኣሮን ሳጢር ኣብዚኣ ስራሕ እዚኣ ተሳቲፉ። ንኩሎም ብሽም ነዛ ስራሕ እዚኣ ኣብ ማእቶት ተሳቲፋ ጽቡቕ ግብረ መልሲ ንዝሃቡ ብሽሞም ብምሉኦም እዚኦም ከመስግኖም እፈቱ። ንዓኻ ከዓ ማኪ ሽኮር እዚኣ ዘላ ኣለኽኒ ከዓ ቴንኪ ብጣዕሚ የመስግን። ስራሕካ እዩ ፍሒራ፣ የቐንየለይ። ክቡራትን ክቡራንን ተኸታተልትና ክንትስእ ኢና ፍሒራ መሰጋገሪ ክገብረሎም። ክቡራትን ክቡራንን ተኸታተልትና ምስ ገዲም ድምፃዊ ተስፋይ መሓሪ ፍሒራ ከነዕልሎ ዝፀናሕና ዕላል ኣብ ንኡስ መደብ ጋሻ ህርመት ኣብ ዛዚምና ኣለና። ትሕዝቶታት መደብ ህርመት ግን ገና ቀጻሊ እዩ ዘሎ። ተዛነዩ፣ ተዘናግዑ።